ገለገለ ሰባት ጽቡቃታው ኳንታ ሃሎም ብሰንኪ ከመጌርካ ገንዘብካ ማኔጅ ትገብሮ ዘይምፍላጦም ካብ ወርሕና ወርሕ ሽጎሪ ኻትሪዮም በአንጻሩ ገለገለ ሰባት ውሕድ ኣታው ኳንታ ሃሎም ግን ከኣ ከመጌሮም ትገንዘቡ ማኔጅ ከም ዝገብሮ ጽቡቅ ጌሮም ስለዝፈልጡ ኣብ ህይወቶም ጽቡቅ ክኸዱ ወይ ከዓ ጽቡቅ ናብራ ክነብሩ ይኻትሪዮም ገንዘብ ከመጌርካ ከም ተምጽኦ ምፍላጥ ዘምጻኻይ ገንዘብ ከመጌርካ ከም ትዕቅቦ ምፍላጥ እቲ ዝዓቀብካ ገንዘብካ ከመጌርካ ኢንቨስት ከም ትገብሮ ምፍላጥ እዩ እዘን ሰለስተ ፕሪንሲፕል እንዳሕሒስኩም ኣብ ገንዘብ ጽቡቅ ክትከዱ ትኽእሉ እዮም ሎማ ዓንዲ ብዛዕባ እታ ማእኸለይቲ ከመይ ጌርና ገንዘብና ማኔጅ ክንገብሮ ከም ንኽእል ኢና ክንዛረብ ክሳብ መጨረሻ እንድሕር ተኸታተልኩምኒ ገለ ነገር ሒዝኩም ክትከዱ እዮም ኦኬ እምበር ከምዛ ቀድማ ቢለ ዝነገርኩኹም ሰለስተ ቀለልቲ ፕሪንሲፕል ናይ ገንዘብ ኣለዋ እሰን ከዓ መጀመርያ ከመይ ጌርካ ገንዘብ ከም ተምጽኦ ምፍላጥ ዘምጻኻይ ገንዘብካ ከመይ ጌርካ ማኔጅ ከም ትገብሮ ወይ ከዓ ከመይ ጌርካ ከም ትዕቅቦ ምፍላጥ እዩ እቲ ዝዓቀብካ ገንዘብካ ምእንቲ ካልእ ብዙሕ ገንዘብ ሒዝልካ ክመጽእ ከመይ ጌርካ ኢንቨስት ክትገብሮ ከም ትኽእል ምፍላጥ እዩ እተን ክልተ መጀመርያ መጨረሻን ዘለዋ ካልእ መዓልቲ ከም ዛራረብልና ሎማ ዓንቲ ግን ብዙሓት ሰባት ዝሓቱኒ ሓንቲ ነገር እያ ሳኻ ከመይ ጌርና ገንዘብና ማኔጅ ክንገብሮ ከም ንኽእል ኣተሓሓዛ ገንዘብ ማሃርና እንዳበሉ ስለዝኾኑ ሎማ ዓንቲ እታ ማእኸለይቲ ከመይ ጌርና ዘምፀናያ ገንዘብ ማኔጅ ከም ንገብሮ ክንዛራረብ ኢና እንድሕር ጽቡቕ ማኔጅመንት ናይ ገንዘብ ከመይ ጌርኩም ጽቡቕ ጌርኩም ገንዘብኩም ከም ተመሓድርዎ ፈሊጥኩም ዋላ ውሕድ ኣታው እኳ እንዳሃለወኩም ጽቡቕ ናብራ ክትነብሩ ትኽእሉ ኣነ ክልተ ሰባት ትፈልጥ ሓደ ጽቡቕ ኣታው ዘሎም ብዙሕ ኣታው ዘሎም ግን ከዓ ጽቡቕ ምሕዳራ ናይ ገንዘብ ክእለት ፍልጠት ስለዘይብሎም ካብ ወርሕና ወርሒ ክሽገሩ ዝሪኦም ሰባት እዮም እቶም ካልኣይ ከዓ መጠነኛ ዝኾነ ውሕድ ኣታው ዘለዎም እዮም ግን ከዓ ትገንዘቦም ከመይ ጌሮም ማኔጅ ከም ዝገብሮ ጽቡቕ ጌሮም ስለዝፈልጡ ጽቡቕ ናብራ ክነብሩ ይረኣዩ ካብኡ ሓሊፎም ተሪፎም ከዓ ቫኬሽን ክወፁ ገለ ገንዘብካ ከቐምጡ ንርኢ ሎማ ዓንቲ ሓሙሽተ ገንዘብና ኣብ ሓሙሽተ ቦታ ከመይ ጌርና ከፋፊልና ከም ነቐምጦ ክንርኢ ኢና ተተኻኢሉ ዝተፈላለየ ባንክ ኣካውንት ወይ ከዓ ዝተፈላለየ መቐመጢ ክትገብሩሉ ዝምረፅ እዩ በታ ቀዳመይቲ ንጀምር እታ ቀዳመይቲ 60% እያ ትወስድ ዝበዝሐ ፐርሰንት ምክንያቱ 60% ካብቲ ሰሪሕና ነምፅኦ ንናብራና ንነብረሉ ንገዛ ክራይ ክኸውን ይኽእል ነስቤዛ ክኸውን ይኽእል ካልእ ወፃኢታትና ዝሽፍን እዩ ንሕር 60% ናይ ኣታዊኹም ኣብ ናብራኹም ክተጥፍዎ እኹል ደይኮይኑ ንዓኹም ካብዘን ክልተ ሓንቲ ነገር ትገብሩ ኣለኩም ወይ ኣታዊኹም ትውስኹሉ መገዲ ክትፈጥሩ ክትክእሉ ኣለኩም ወይ ከዓ እቲ ትነብሩሉ ዘለኹም ካብ ዓቕምኹም ንላዕሊ እዩ እቲ ወፃኢታትኩም ከተግድልዎ ክትክእሉ ኣለኩም በአጋጣሚ ዓወት ወይ ከዓ በአጋጣሚ ህይወት ኣይንበርኒ እንታይ ደኣ ብስትራቴጂ ብፕሪንሲፕል ኢና ክንነብር ዘለና ብኸምኡ ኢኻ ኢና ኣብቲ ንደልየ ንበፅሕ ተዘይኮይኑ ግን ዓይንና ዓሚትና ባህሳሰ ልባም ድሕሪ ንኸይድ ኣለና ኮይና ኣብቲ ንደልየ ክንበፅሕ ኣይንኽእልና ለውጢ ከዓ ኣይመፅን እዩ ለውጢ ክመፅእ ተኮይኑ ኩሉ ነገር ብስትራቴጂ ክግበር ኣለዎ እዚኣ እታ ቀዳመይቲ 60% እያ እታ ካልኣይቲ 10% እያ እዛ ካልኣይቲ 10% ኢመርጀንሲ ፋንድ እያ ዝኾነ ኣጋጣሚ ገለ ነገር ከድልየኩም ስለዝኽእል እንታይ ከም ዘጋጥም ስለዘይፍለጥ ንኢመርጀንሲ ተቐምጡላ 10% እያ እዚኣ እዛ 10% እዚኣ ቁርባ ርሓ ቀቢልኩም ኢኹም ተቐምጥዋ ገለ ነገር ኢመርጀንሲ ከጋጥም ከሎ ንዑ ኣውፂኹም ትጥቀሙሉ ማለት እዩ እንድሕር ኢመርጀንሲ ዝኾነ ዘየጋጢሙ ከዓ ተኣኪቡ ምናልባት ኣቑሑት ናይ ገዛኹም ክትቀይሩሉ ትኽእሉ ገለገለ ነገራት ኣብ ህይወትኩም ሞባይል ክትቀይሩ ትኽእሉ ቴሌቪዥን ክትቀይሩ ትኽእሉ ብዙሕ ነገራት ክትገብሩሉ ትኽእሉ ማለት እዩ እዚኣ እታ ካልኣይቲ 10% እታ ሰለሰይቲ 10% ከዓ ኣብ ኣእምሮኹም ኢንቨስት ትገብሩሉ ፈሊኹም ተቐምጡ እየ ኣብ ትምህርትኹም ፍልጠት ኮርስ ክትወስዱ ትኽእሉ እንተ ኣታዊኹም ከተዕብዩ ድሕር ድሌት ኣለኩም ኮይኑ ንስኹም ክትዓብዩ ስለ ዘለኩም ኣብ ፍልጠትኩም መፅሓፍ ዲኹም ክትገዝኡ ኮርስ ዲኹም ክትወስዱ ገለገለ ሰሚናራት ዲኹም ክትካፈሉ ኣብ ኣእምሮኹም ተጥፍኡሉ እዚኣ 10% ከዓ ኣብ ነብስኹም ኣብ ኣተሓሳስባኹም ኢንቨስት ትገብሩሉ እዚኣ ከዓ ሳልሰይቲ 10% እታ ራብዓይቲ 10% ከዓ ንቫኬሽን ናይ ፋሚሊ ቫኬሽን ክትወፁ ትኽእሉ ናብ ዝኾነ ምዝንጋዕ ክትከዱ ፋሚሊ ክህልወኩም ይኽእሉ ቆልዑት ክህልዉ ይኽእሉ ኣብ ዓመት ኣብ 2 ዓመት ቫኬሽን ትወፁላ እሳኻ 10% ሴቭ ትገብሩዋ እታ ናይ መጨረሻ ኣዝያ ወሳኒት 10% ከዓ ኢንቨስትመንት እያ ሰሪሕኩም ዘምፃኹም ገንዘብ ዕድሜኹም ሙሉእ ክሰርሑ ኣይትኽእሉን እዮም ስለዚ ሰሪሕኩም ዘምፃኹም 10% ካብ ሰሪሕኩም ዘምፃኹም ሴቭ ተገይሩ ኣብ ኢንቨስትመንት ኢንቨስት ትገብሩ ክትክእሉ ኣለኩም እዚ ከዓ ናቱ ነብሱ ዝኽኣለ መፅናዕቲ ከልየኩም ዳስዋይ እታ ቀዳመይቲ 10% ኣብ ኣተሓሳስባኹም ኢንቨስት ትገብሩዋ ክትፈልጡ ኣለኩም ክትዓብዩ ኣለኩም ሶዛት ክትፈልጡ ኣበይ ገንዘብኩም ኢንቨስት ከም ትገብርዎ ማለት እዩ እዚኣ ከዓ እታ ናይ መጨረሻ ሓምሸይቲ ገንዘብኩም ኣብ ኢንቨስትመንት ነዚ ኩሉ ከጠቃልለልኩም ዝኽእል ሓንቲ ነገር ክነግረኩም እሱ ከዓ ብዙሓት ሰባት ዝጋገይዎ ሓደ ነገር ኣሎ እቲ ገንዘብ ምስ መፀ መጀመርያ እንታይ እዮም ዝገብሩ ብዙሓት ሰባት መጀመርያ ወፃኢታቶም እዮም ዘውፅኡ ካብቲ ወፃኢታቶም ዘውፅዎ እንተተሪፍዎም ከዓ የቐምጡ ከምኡ ግን ኣይሰርሕን ምክንያቱ ኣይተርፈኩምኒ መጀመርያ እንታይ ከም ክትገብሩ ኣለኩም ሓንቲ ሕግላ pay yourself first ትብል ኣዝያ ዓባይ ናይ ፋይናንስ ሕግላ እዚኣ ክትጥቀሙላ ኣለኩም መጀመርያ እቲ ገንዘብ ምስ መፀ ከምዚኣ ጌርኩም ክትከፋፍሉ ኣለኩም ኖ ኣይኣኽለንን እዩ ከም ዝኾነ ድሕር ደኣ ኣኺልኩም ኣብድሉ ወፃኢታትኩም ወይ ከዓ ገለ ነገር ፍጠሩ ኣታዊታትኩም ከዕብየልኩም ዝኽእል ስለዚ መጀመርያ ክትገብርዋ ዘለኩም እቲ ገንዘብ ብሙሉእ እቲ ገንዘብ ምስ መፀ ካብቲ ገንዘብ 60% ንበይኒ ትፈልይዎ
تن استرف 14% خا نبين أنت فليون 60% أسبيزاهم أبجلهم تدفعوا نبينو تجبروا 10% أبغى أمرهم أبغى تحاسبهم تتقاملوا بين أكاونت تجبروا 10% emergency تاجات أمثلة زي فلت حكمنا خو نخال نجارات كنت تقاملوا تقول 10% نبين تقامتوا 10% كالها نفاكيشن بتوصل تقولوا كله زناقة تقول 10% نبين تقامتوا 10% خا نمت أي هيوتكم invest تجبروا إذا نمت أي هيوتكم invest تجبروا أبغى أحط أب صالون أب تي في أيكونكم تدفعوا تايدا أب investment كال إجازة كم تسألكم زغل بقولنا نعهم كحجزوكم زغل تأكيدوا أب قال investment كأتو زغل يهم كتقوم لكم إذا استراتيجية زيا ندحر تتأكيمكم لا تأتاويهم بينو أجداس أيكون أتاو حار نجاري تأتاويهم كم يجيركم كم تقوموا كم يجيركم مانج كم تجبروا كم يجيركم كم تمحدروا ندحر زي فليتكم جن بزوحات سبعة على بزوح جنزب زمتو جن كأت جنزب زمتو كم يجيرهم مانج جبروا خمسة لهم سلا زي فلتو كورك خاطرهم بفلايك تزحزن نجار أتي أتاويهم كوسقلهم سوقات وتأياتهم داوسخ سلا زخي بزوانا قطعم تقوتينهم السرح اللي كوينهم تمسواتهم اللي أوفت تجيرهم كابسرح اللي حرتسويهم وبزوانا قطعم نحارو رح نخلطوا رح نحرق كوفيلهم إتأتاوي عزيز يعني سلز أنا أودا دقوم حما يزخون even business زلهم سبات كونوا قولن نحرت businessهم قلت challenge قلت أجمع قلت شجرات أقاتيمهم survive قبري أي كلهم أودا دقوم عزيز حما يزخون why management سلزينا ورم بتخكل مجدي وعايز سلزينا ورم سلز كم زجيركم دحر كفافيلكم وتسأنيهم قل إتأتاوي 500 بوتا حزين دحريو خاصكم كملو زغونه هيوت كتنبرو تخوليهم قال سبات زمتيو اب غزا خرا اب اسبيزا يطفق دحريو كاله ነገር የለን ከዛና ጋር ይኩሉ ከዛወረ አይኩሉ ከዳንም ቀይሩ ይኩሉ ካለ ነገራት ከጎብራ አይኩሉ ኢንቨስት ጎብራ አይኩሉ ንመጻዮም اب ተሐስቦም ክሰርሕ ይኩሉ ናልባት ካብ ዘለኹም ዝሓሸ ትምህርቲ ክትወስዱ ትደሊ ዝሓሸ ለበል ንክትበጽሑ ኮርሳት ክትወስዱ ትደሊ ዲግሪ ክትመሃሩ ትደሊ ማስተር ዋሬቨር ክትወስዱ ትደሊ ተወሳኸ ነገራት ክትወስዱ እንድሕር ትደሊ ኾንኩም አትሊስት ናይ سلطانان أبد تحسسبهم invest تجبرلو حدا account ويك حدا استقامات جذب كلكم عنه تزي كوينو جن إن حرامتيهم مجمرة وتأخذكم توصلكم يسترفكم أي كلني زين حموشت account زين زين important من الوقت modify تجبروا أنت تقوليهم ندحر من الوقت حدا سب ندحر single كوينو ونعمل حدا ود ندحر بينو زنبر كوينو من الوقت أنا emergency fund لأنني سلزة emergency fund أب investment خطوة أنا vacation قوت سعيدلني هو تكلوت إزدل زانا vacation أبتا investment خطوة إلو قرب مرافق تجبروا تقولهم من الوقت percentage إن حدا شجرهم كوينوها أتوقعكم ده بتخكل ده في اللات كوينوها بجنزة ممكن تجبروا تقولهم 3 شهر 4 شهر 5 شهر كندزي ناب منبري شحنا investment شحنا بكمز ويك حموش ميت نداولكم قرب مرافق تجبروا تقولهم أنت هون جن زين account زين حموش زين كل سب كله زلون account إن حركم تجيكم manage جيكمو believe me أوشت عمل كلتا عمل توتالي كال إزخوانا لو تيهم كتريو وخل جنزب كله وكمي وخل تدلي وخل نجر سمال أخوني باكيشن توصل تدلي خلهم إكزوست هاي تخوني خمانات سراح تلاقيكوني فريش كونكم توصل تدلي خلهم فلاي كل عتن نحرق لهم سرنا نحرق لهم باكيشن كتوصل تدلي نحر نعوز خون تقمات جنزب علىكم أي تشنغونيهم نفاكيشن كخامت على نفاكيشن كخالنا أي تقولنا واي ناتو زخوانا استقمت جنزب علىهم تتريفكم نابتنا investment تقوم مالك كل جزء كابزي ترف ندحر حالكم نابتنا investment تقوم أنا توسو نمت أيهم يستقمكم أزيو أقداسي وساني نجار سيزخنا ذا فيديو زي أفتيكم ما تكونوا تسفى قبل من الوقت بزعبات قداميتي تميرنا أثاوينا كم جنزب كم نمت تمنا متشرشة هميرنا invest نقبل بزعبات زي فيديو خسر حالكم دحرت لي هونكم up to comment let me know ذا فيديو زي أفتيكم ما make sure subscribe قبور خلهم كتانا like تانا يدور من كتقطوا like نخلص سوات كا شير مقبرات رسو أقد صار رخمنا